راديو إيرنا زخبر سلامتنا تقبلوا أبستفلالي كورنعت عالم كوينكم نمدوات راديونا اتكتاتلو زخبركم سمعتنا نايلم ربوع إسران شوعة حملة كلتشحن إسران كلتن زينا أنه فلما أرستاتو أبسمين إثيوبيا نستفد أما جبنات سبعة مسلات التمرمر وجلة فلم عدتا نبتهاجر جميرة الشباب أبدو بإثيوبيا نخلي جزي أتكعو أبدو السودان حوس تقنطلو أما خاري بريزيدنت كابسلت أنو تعاليو راديو إيرنا إلا توزينا كيلاتات نايتا أبسمين إثيوبيا بستولعو كناس تفتأما مكاسب أو مسلات التتصنع كوميشن حبرات هاجرات فلام عرتان مكياد ناب أديس آباءتها እቶም ክኢላታት ናይታ ብኮሚሽን ሰብኣዊ መሰላት ሕቡራት ሃገራት ዝቖመት ጉጅለ ካብ 25 ክሳብ 30 ሓምለ ኣብ ኢትዮጵያ ኣብ ዝጸንሕሉ ምስ ሰበስልጣን መንግስትን ካልኦት ኣካላትን ክመያየጡ ምዃኖም ኣብ ጀኔቫ ካብ ዝርከብ ቤት ጽሕፈታ ዘውፅኦ መግለጺ ኣፍሊጡ መንግስቲ ኢትዮጵያ ብወገኑ እቶም ክኢላታት ናብ ኣዲስ ኣበባ ከም ዝኣተዉ ኣረጋጊጹ እንተኾነ ምስ እተራኸቦም ኣካላት ኣየነጸረን ኮሚሽን ሰብኣዊ መሰላት ሕቡራት ሃገራት ኣብ ወርሒ ታሕሳስ 2021 ኣብ ዘካየዱ ኣኼባ ካብ 4 ሕዳር 2020 ኣትሒዙ ኣብ ሰሜን ኢትዮጵያ ኣብ ዝተወላዑ ኩናት ብኩሎም ወገናት ኣብ ልዕሊ ሰላማዊ ህዝብን ስደተኛታትን ዝተፈጸመ ገበናት ትምርምርን ተጻርን ነፃ ኣካል ክትቀውም ውሳኔ ምሕላፉ ይዝከር ብመሰረቱ ውሳኔ ኣብ መጋቢት 2022 ክልተ ደቂ ኣንስትዮ ዝርከብኦም 3 ኣባላታ ጉጅለ ክኢላታት ሰብኣዊ መሰላት ቆይማ ስራሕ ቦግዕ ንምጅማር ፈላም ዑደታ ናብ ኢትዮጵያ ኣብ ምክያድ ትርከብ አልሸባብ ካብ ዝሓለፈ ሰሙናት ሒዙ ምስ ሶማል ኣብ ዘዳውብ ቁሸታት ኢትዮጵያ ንኻልኣይ ግዜኡ መጥቃዕቲ ምክያዱ ተገሊጹ መንግስቲ ክልል ሶማል ናይ ኢትዮጵያ ኣብ ዝሃቦ መግለጺ ፍሉይ ሓይሊ ናይቲ ክልል ብሶኒ 25 ሓምለ ኣብ ደቡባዊ ክፋል ኢትዮጵያ ዞባ ኣፍዴሮ ኣብ ዝርከባ ቁሸታት ምስ ዕጡቃት አልሸባብ ከም ዝተዋግኡ ኣረጋጊጹ ዕጡቃት አልሸባብ ኣቀዲሞም እውን ካብ ዞባ ባኮል ናይ ሶማል ተበጊሶም ይድን ዓቶን ዝተባሃላ ቁሸታት ብምጥቃዕ ናብ ውሽጢ ኢትዮጵያ ከኣቱ ከም ዝፈተኑ መንግስቲ ኢትዮጵያ ኣመልኪቱ እዩ ብውሕዱ 17 ኣባላት ፍሉይ ሓይሊ ክልል ሶማል ኢትዮጵያ ክቐተሉን ከለው 100 ዕጡቃት አልሸባብ ከም ዝተደምሰሱ እቲ መንግስቲ ሓቢሩ እቲ መንግስቲ ኣብ ልዕሊ ሓይልታት አልሸባብ ከቢድ ዕንወት ከም ዘወረደ እኳ ይገልጽ እንተሎ ብነፃ ኣካል ኣይተረጋገፀን ኣብ ደቡባት ኢትዮጵያን ሶማልን ኣብዚ እዋን እዚ ልዑል ወጥሪ ሰፊኑ ከም ዘሎ ዝተፈላለያ ማዕከናት ዜና ምስ ነበርቲ ሓያሎ ቁሸታት ኣብ ዘካይድኦ ዝርርብ ገሊፀን አልሸባብ ደቡብ ኢትዮጵያ ብምስጋር ምስ ሓይልታት ፀጥታ ሃገር ኣብ ውግእ ክገጥም ኣብ ዝሓለፈ ኣስታት 20 ዓመታት እዚ ንፈለማ እዋን እዩ መንነቶም ዘይተፈልጡ ዕጡቃት ደቡብ ሱዳን ኮሚሽነር ምምሕዳር ማዮምን ዓውን ኣማኻሪ ፕሬዚደንትን ጄምስ ካትሉክማኒን ምስ ዓጀብቱ ቀቲሎም እቶም ዕጡቃት ብ22 ሓምለ ኣብ ዞባ ዩኒቲ ከባቢ ማዮም ንዝርከብ መንበሪ ቤት ኮሚሽነር ብምኽባብ ንኹሎም ዓጀብቱ ድሕሪ ምቕታልዮም ቀንፂሎሞ ኣማኻሪ ፕሬዚደንት ደቡብ ሱዳን ኣብ ጉዳያት ፀጥታ ቱትጋት ሉክማኒን ብ24 ሓምለ ኣብ ዝተኻየደ ስነ ስርዓት ቀብሪ ሓዉ ኣብ ዘስምዖ ቃል ጉዳይ ቅትለት ሓዉ ንምክትታል ካብ ስልጣኑ ክወርድ ከም ዝወሰነ ኣፍሊጡ ንሱ ሓዉ ዝተቐትለሉ ምክንያት እኳ እንተዘይኣመተ ቅትለት ሓወይ ንደቡብ ሱዳን ሰላም ዘምፃላ እንተኮይኑ ከም ፀጋ ክቕበሎ ክብል ተሰሚዑ ብመንጎኝነት ኢጋድ ኣብ 2018 ዝተኸተመ ስምምዕ ሰላም ደቡብ ሱዳን ከይፈርስ ተሰጊኡ ከም ዘሎ ዝተፈላለዩ ሓይልታት ተሃገር ይንፍቱ ሓደ ካብ መራሕቲ ዕጡቃት ደቡብ ሱዳን ጀነራል ሲሞን ጋትዌክ ድዋል ስምምዕ ሰላም ደቡብ ሱዳን ኣብ ሓደጋ ከም ዘሎ ብምእማት ምስ ፕሬዚደንት ሳልቫኪር ሚያርዲት ክዝቲ ከም ዝደሊ ምስ ሱዳን ትሪቡን ኣብ ዝገበሮ ቃለ መጠይቕ ገሊጹ መራሕቲ ደቡብ ሱዳን ኣብ ምትግባር ስምምዕ ሰላም ዛሕልታት ኣርዮም ብዝብል ኣሜሪካን ትግባርኡ ካብ ዝከታተል ጉጅለ ከም ዝሰሓበት ዝሓለፈ ሰሙን ምግላፃ ይዝከር ትግባረት ስምምዕ ሰላም ተጓቲቱ ስለ ዘሎ ኣብ 2023 ምርጫ ክካየድ ተሰሪዑ ዘሎ መደብ ክዕወት ኣይክእልን እዩ ዝብል እምነት ዘለዎ ኣሜሪካ ካብቲ ናይ ምክትታል ጉጅለ ምስሓባ ነቲ ኣብ ሶንኮፍ ዝርከብ መስርሕ ሰላም ደቡብ ሱዳን ናብ ሓደጋ ዘውድቕ ምዃኑ ተንተንቲ የጠንቅቑ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا